ተኸዲንከይ ሓደራ ከይትዘሪ። ገበርዮ ብውሽጢ ናቦታቶ ቆረ ንፋስ ብታሕቲ ከይኣቱ። ድምፃዊ ብርሃነ ገብሩ ወይ ከዓ ወዲ ገብሩ ይበሃል። ተወሊደ ዝዓበኹሉ ወረዳ ሓውዜን ኮይኑ ጣብያ ዓዲ ሑፃ ተወሊደ። ዓዲ ሑፃ ማለት በይ ከባቢ? ዓዲ ሑፃ ማለት ኣብ ወረዳ ሓውዜን ኮይኑስ ፍሉይ ቦታ ዝጣብኡ ንሓውዜን ማለት እዩ፣ ዓዲ ሑፃ ይበሃል። ብኸመይ ኢልካ ሙዚቃ ጀሚርካዮ? ሙዚቃ ዝኣተኹሉ ከምቲ ኩሉ መብዛሕትኡ ህዝቢ ትግራይ ዝገብሮ ብሕልፊ ኣብ ገጠራት ንነብር ወጣት ኮይና ንዓቢ መናእሰያት ኩሉ ብዛ መገለል ወይ ከዓ ዘይቲ ቴኖ እኒኣ። ዘይቲ ቴኖ ማለት መገለል እኒኣ ብኣ ጌርና ወይ ከዓ ብራኳ፣ ብዚ ብጫ ብራኳ ብኡ ኣሪድና፣ ፍሕሶ ጌርና፣ ፍሕሶ ና ምዳርያ ጌርና፣ ፍሕሶ ጌርና ብኡ ኩሉ መብዛሕትኡ ህዝቢ ብኡ ታሽሙና ጀመረ እዩ ዝዓቢ። ግን ኣጋጣሚ ከምቲ ኩሉ መብዛሕትኡ ወጣት ዝገብሮ ታሽሙ ገይሩ እናተጫወትኩ ምስ መሓዙተይ ዓብየ። ኣጋጣሚ ኮይኑ ከዓ ያው ብኡ ክኢለ ላብ ደረጃ በፂሐ ኣለኹ። ሓሪፍ፣ ቆንጆ። መጀመርያ ሙዚቃ ትሰርሕ ተለኻ እንታይ ተጓንፎ ኣጋጢሙካ? ማለት ኣብ ናይ ቤተሰብ ክኾን ይኽእል፣ ኣብ ናይ ዓርክኻ ክኾን ይኽእል። ብኸመይ ኣቢልካ ኣቲኻዮ ናብዚ? እወ፣ ተጓንፎ ብቆልዓ እናሃለኹ ያው ጤለ በጊዕ ክሕሊ ከለኹ ብዛ መገለል ከዓ ብራኳ ገይረ ይጫን ነይረ። እዚ ኣቦ ጎይታይ ሓደ ጤለ በጊዕ ይስዕረ ነይረ ላብዙ ዘራው ማለት እዩ። ላብዚ እኽሊ ይስዕራ ነይረን ለኣ ክጫወት ማለት እዩ። ካብኡ ሽዱሽተ ግዜ ሸውዓተ ግዜ ቦቲኾምሉ እዮም። ቦቲኾምሉ እዮም። ዋጣ ወዲ ዛ ለማኒት ማእን እስኻ ናዋጣኻ ጤለ በጊዕ ክትስዕራ ገለገለ ኢሎም። ከምኡ በቃ መብዛሕትኡ ከምኡ እዩ ማለት ናይ ቀደም ህዝቢ እዩ ዘሚኑ እቲ ግዜ። ያው ጭራ ዋጣ ማለት እንታይ ማለት ምዃኑ ፈሊጥዎ እምበይ ሽዑ ዋጣ ክትበሃል ተባሂሉ ዝዓይነቱ እዩ ነይሩ ሽዑ ማለት እዩ። ስለዚ ይሰርሕ ይወትኩ ወቲኾም ይሓድሩ፣ ይሰርሕ ወቲኾም ይሓድሩ፣ ሸውዓተ ግዜ ወቲኾምለይ። እንዲያም ሓደ ግዜ እንታይ ኣጋጢሞም፣ እዚኣ ፍሑሶ ስለ ዝነበረት እዛ ፍሑሶ ከምዚኣ ገይሮም ከወትኩ ንሳቶም ኢዶም ተሓሪዶም፣ እዛ ኢዶም ሓሪዳቶ ማለት እዩ። ስለዚ በቃ ትክርም ሰበልኮም ምስ ኣበኾም ሓዲጎምኒ ገዲፎምኒ። በቃ ሕደጎ እቲ ሰብ በቃ ድሌት እኒኦ እዩ ማለት በቃ ሕደግዎ እንታይ እሞ ካብዚ ነጊርኩምዎ እኒኹም ድሕሪ ምስማዕ ኣበይኩም እዛ ይብልዎ። ኣጋጣሚ ከተማ ዝነብሩ ሓወቦይ ነይሮም። እሶም ካብቱ ናይ ገጠር ሕብረተሰብ ዝሐሸ ተኣሽሙ ስለ ዝነበሮም ግንዛቤ ስለ ዝነበሮም ንሶም መፂኦም ካብዚ ጎንደር ኣከባቢ 40 ቅርሺ ሂቦም ክንዳየ ትኾን ጭራ ገዚኦምለይ መፂኦም። ቆንጆ ብጣዕሚ። ግን ሸውዓተ ግዜ በቲኾምካሲ ብምንታይ ኢኻ ተተባቢዕካ? ማለት ተስፋ ዘይቆረፅካ ሸውዓተ ግዜ ዝኣክልስ? በቃ ኣይርአኒ ሓደ ብዙ ከባቢና ሓውዜን ብዙሕ ጭራታት ይነብሩ። ጭራ ዋጣ ዝጫወቱስ ብዙሕ ይነብሩ። ብወር ኣከባቢ ነብስሄር ወዲ ኩምር፣ ነብስሄር ወዲ ኩምር ይመፀና ነይሩ። ብኣከባቢና ድማ ያው ነብስሄር ኪዱ ገረዚሃር ክሕሸን፣ ነብስሄር ገዙ ካሕሳይ፣ ኣፅብሃ ካሕሳይ፣ ሃይለ ዋላይ፣ ሓደ ሓደ ጭራታት ነይሮምና። ብብዙሕ ጭራ ልወቅዕ ነይረ። ግን ካብ ወርዒ ካብ እምባስነይት ኣከባቢ ግን ብዙሓት ጭራ ዋጣ ይጫወቱ ነይሮም። ስለዚ ንዓቶም ስለ ዝሪኦም ነበርኩ ምንም በቃ ከምኣቶም ተለይ ኮይነ ኣይሓድጋ ኢለ በቃ ተኸራኺረ ተኸራኺረ ፀኒሐዮ ማለት እዩ። ወይ ብጣዕሚ ጎበዝ ኢኻ ማለት ተስፋ ዘይምቑራፅካ ሸውዓተ ግዜ። ናብ መጀመርያ ሙዚቃኻ ብምንታይ ጀሚርካዮ? ማለት እንታይ ትብል እዛ ደርፊ? ናይ መጀመርታ ነፀላ ዜማይ በሪቓ ፀሓይና እያ ትብል። በሪቓ ፀሓይ። ኣበይ ደኣ ኔርኪ ዝኹለይ ዓመት፣ ኣበይ ደኣ ኔርኪ ዝኹለይ ዘመን። ኣበይ ደኣ ኔርኪ ዝኹለይ ዓመት፣ ኣበይ ደኣ ኔርኪ ዝኹለይ ዘመን። ከመለኺ ጓል ኣበይ ረዘነ፣ ረኺበኪ ዛዊነ ዛዊነ። ተፈሲሐ ሓጎሰይ ዓቲረ፣ ጋዶ ኮይኑ ሕልሚ ዝነበረ። ሳላ ጎይታ እንታይ ኣሎ ዝተሳእነ፣ ኣሰይ ኣሰይ መርዓ ፌሽታ ኮነ፣ ወኾነ ወኾነ ትብልና መጀመርታ ነጸላ ዜማይ። ካብኡ ቀጺለ ያው ሰለል ቦልየ ትብል ኣላትኒ። መበል ሳልሰይቲ ናተንቤን ማሚት ይብል። ናተንቤን ካብ ባህላዊ ጭራ ወጻኢ ናተንቤን ንጫወት እየ። ናተንቤን ትጫወት ኢኻ? ናተንቤን ንጫወት እየ። ዋው፣ ብጣዕሚ ደስ በሃሊ። ንሳ ስምዐና ኢኻ። ኣራይ። ካብዚ ኩሉ ደርፊ ዝደረፍካዮ ማለት እዩ፣ ብጣዕሚ ትፈትያ ኣላ፣ ብዙሕ ቪው ለዝተረኣየላ ደርፊ። ያው ኩለን ደርፍታተይ ይፈትየን እየ። ኣጋጣሚ ክሻዕ እዚ ሸውዓተ ነጸላ ዜማ እየ ሰሪሐ እኒኹ። ሸውዓተ። እዋ፣ ያው ኩለን ይፈትየን እየ፣ ግን ብዙሕ ቪው ዝተረኣየት ግን ያው ነጭ ሃሪ። ስለዚ እሳ ዶ ከስምዐኩም? ብጣዕሚ ደስ ይለኒ። ኣነ እዛ ነጭ ሃሪ ብጣዕሚ እያ ትምቸየኒ። ወይ ተማሚ ዘብሉ ነጭ ሃሪ ተኸሊምከይ ሓደራ ከይትዘሪ። ገበሪዮ ብወይትን ኣቦታቱ ቆረ ንፋስ ኣወራ ኸያቱ። ለለየ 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 ላላ ሽፈነ ጫሪ ታለላ ቁሪ መቐነሲ ክብሪ ሕድሪ ከይትገብሪ ዙርያ ይሕሸኪ ኣሙቕ ዘብለኪ ናደኸ ግበሪ ባህልኺ ኣኽብሪ። ኣጆ ባይ ዘሎ ሽለንገይ ነኸስታይ ክደሞ ክበኪ። ብጣዕሚ ደስ በሃሊ። ካብ ኣነ ለ ካብዞም ዝደረፍካዮም ዝፈትያ እዚኣ እያ። ብጣዕሚ እየ ዝፈትያ። እና ኣብ ቅድሜኻ ኮይኑ እምበይ ብጣዕሚ ሓሪፍ ድምፂ እኒኤካ። የቐንየለይ ብጣዕሚ። እሺ፣ ብጣዕሚ ደስ በሃሊ። እዛ ነጭ ሃሪ ዝበልካያስ እንታይ እያ መልእኽታ? ነጭ ሃሪ ያው ፍሉጥ እዩ፣ ካብ ግጥሙ ክንበብ ከሎ ይፍለጥ እዩ። መብዛሕትአን ዋላ ደቂ ኣንስትዮ ይኹና ወዲ ተባዕታይ ያው እቲ ባህልና ሓዲግናዮ ኢና ክብለክስ ንኻሊእ ዓዲ ባህሊ ንጥቀም ኣለና። ስብልኻ ጥራሕ ዛንካ ምኻድ፣ ለይባህልና ሓፂር ነገር ምግባር፣ ዳርጋ ኸዚ ጥራሕኻ ምኻድ እዩ ተሪፍዎ እኒኦ። ዋላ ወዲ ተባዕታይ ይኹን ደቂ ኣንስትዮ፣ መብዛሕትአን ደቂ ኣንስትዮ፣ ብውሱን መልክዑ ድማ ወዲ ተባዕታይ። ስለዚ ገበር እዩ ብውሽጥና ቦታ ተቆሪ ንፋስ ኣወራ ከይኣት ማለት በቃ ናደና ንግበር ወይ ከዓ ናቦና ንግበር እና ካሊእ ዓዲ ወይ ከዓ ኣውሮፓ ድዩ ሰሜን ኣሜሪካ ድዩ ዝበሃሉ ከባብታት ዘመናዊ ኣምፂና ኣይንልበስ፣ ናብ ባህልና ወይ ከዓ ናብ ወለድና ንግበር ማለት እዩ። ሓሪፍ ሓሪፍ፣ ፅቡቕ መልእኽቲ እዩ። ኣብዚ ነጭ ሃሪ ዝደረፍካዮስ እንታይ ኣጋጢሙካ ተጓንፎ? ምንም በቃ ፅቡቕ እየ ሰሪሐያ። ኣጋጣሚ ለእግረ መንገዲ ክመስግኖም ዝግባእ ያው ድምፃዊ ተመስገን ተኽላይ፣ ተመስገን ስቱድዮ ወይ ከዓ ካልኣይ ስቱድዮ ውቕሮ፣ እዚኦም ሓጊዞምኒ እዮም። የቐንየለይ። ካብ ሙዚቃ ዓለም፣ ካብ ሙዚቃ ወፃእስ እንታይ ኢኻ ትሰርሕ? ካብ ሙዚቃ ወፃኢ ያው ነጋዳይ። ነጋዳይ። እንዲያም ሕዚ ማዕረ ማዕረ ገይረ እዮም እዚ ደርፊ ወይ ከዓ እዚ ባህላዊ ጭራ እምበይ ቁፅሪ ሓደ ያው ነጋዳይ ነይረ። ዳርጋ እታ መብዛሕትኡ ባህላዊ ጭራ ላብ ሰብ መሕወሲ ወይ ከዓ ከም መዘናግዒ እየ ዝጥቀመላ ነይረ። ሕዚ ሕዚ ግን ያው ኩሉ ነገሩ እቲ ባህልና ዓብዩ በቃ እዚ ናይ ጭራ ዋጣ ባህሊ ኣብ ፅቡቕ ደረጃ ስለ ዘሎ እና ናብ ፅቡቕ ደረጃ ክበፅሕ ካብ ዝገበሩ ሓደ እየ። ስለዚ እዚ ማዕረ ማዕረ ንግዲ ለይሰርሕ እዛ ባህላዊ ጭራ ኢለ ጎና ጎኒ ብሓደ ማለት እዩ። መጀመርያ ሙዚቃ ትጅምር ተለኻስ ብህንደይ ቅርሺ ጀሚርካ? ዘበረታትዐካ ሰብ ከ ነይሩ ዶ? ኣዮኻ ዝብለካ ነይሩ ዶ? እወ፣ ለበረታትዑኒ ነይሮም። መጀመርታ ጭራ ክጅምር ከለኹ ምዞም ኣዕራቲ ኮይነ ብዒቃ ወይ ከዓ ብመዳበርያ ክንሰርሕ ከለና ኣጋጣሚ ሸሞንተ ሰባት ነርና እሞ ሸሞንቴና ንወቅዕ ነርና ጭራ። መዳበርያ እንታይ እዩ? ወይ ከዓ እንታይ ይበሃል? ጭረት ማለት በቃ እዙና ክሪ ዘለና ትረሸዋ ማለት እዩ። እና ናይ ክሪ ጌርና ወይ ከዓ ናይ ዒቃ ፍሕሶ ጌርና ንጫወት ነርና ማለት እዩ። ካብ ኣጋጣሚ እንታይ ይኽእል ኣነ ስኡልና ክንና ጥይት ጥይት ክነብል ክና እንታይ ይኽእል ወዕምበ ምሸላ ዋለዴ ስገመይ ቃሪቡለይ ኩሉ ወዕምበ ምሸላ ዋለዴ ስገመይ ቃሪቡለይ ኩሉ ኢለ ይደርፍ። ኣጋጣሚ ክረምቲ እዩ ነይሩ ሽዑ። እዚ እንታይ ይብሉ ንሳቶም፣ ዋይ ወዲ ገብሩ ክኢሉ ጭራ ግዛዕ ኢሎም በቃ እሶም በቃ ምሳይ ከፍ ምባል ጀሚሮም ማለት ድሕሪ ዝተወሰነ ዓመታት በቃ ኣነ ኣጋጣሚ እቶም ሓወቦይ ለወየታ ጭራ ገዝኡለይ። ካብኡ ሓደ ግዜ ካብ ወርዒ ኣከባቢ ኣርባዕተ ጣብያ እኒአው። ጣብያ ዓዲ በለስ፣ ባሌዳ፣ ማይ ደጉዑ፣ ሓኔባ፣ ሸለዋ። እዚኦም ይእከቡ እሞ ብ7 ቅርሺ ጭራ ይቆፅሩ። 7 ቅርሺ ማለት ብ95 ዓመተ ምህረት ይመስለኒ። ብዙ 21 ከባቢ ማለት እዩ። ስለዚ ጭራ ምስ ቆፀርዎ 7 ቅርሺ ብወርዒ ኣከባቢ ወርቂ ልእረር ስለነበረ እዞም ወርዒ ኣከባቢ ወርቂ ኣርዮም ሓኔባ ኣከባቢ፣ ሓኔባ ዝበሃል ቦታ ኣብዚ ከባቢና ማለት እዩ። ብ10 ቅርሺ ተጫሪቶም ወሲዶም፣ 3 ቅርሺ ወሲኾም። ካብኡ ኦረዲ እቲ ናትና ሰብ ዶ ተኣኪቡ፣ እቲ ከባቢና ዶ ተኣኪቡ እኒኦ ልኡ ጭራ ክመፀና ኢሉ፣ እዚ ጭራ 3 ቅርሺ ተጫሪቶም ወሲዶምዎ። መማረፂ የብሎሚ፣ ህፃን ቆልዓ እኒኦ ከዓነ ኣርባዕተ መናእሰይ ኣብ ገዛና ተሰይዶም ኣምፅዎ ልኡ ስቕ ኢልና ካብ ልንብተን፣ ዓመት በዓል ካብ ልድፈን ኣሸንዳ እዩ ነይሩ ሽዑ። ማርያ እዩ ነይሩ። ካብኡ መፂኦም ገዛና ይኩሕኩሑ እሞ ካብኡ ኣደይ ትወፅእ፣ ንብርሃነ ገብሩ፣ ንወዲ ገብሩስ ደሊና ኢና ከጫወተና። ዋ፣ ብርሃነ ገብሩ ደኣ እንታይ ክትገብርዎ ህፃን ቆልዓ? ሓደ ሰብ ክረግፆ እዩ፣ ክረግፅዎ እዮም፣ ሰብ ክረግፆ እዩ፣ ክረግፅዎ እዮም። ንእሽተይ ብስሩምቢ። እዛ ጭራስ እዚ ተርክ ነይራ፣ ሓኾኽ ሓኾኽቲ ነይራ። ክንዲዚኣ እያ በቃ። ካብኡ ንእሽተይ ቆልዓ እንድዩ ከመይ ገይሩ ወዲ ገብሩማ፣ ሓደ ክርገፅ እዩ፣ ብዛዕ ዝኾነ ኣራዊት ክበልዖ ይኽእል እዩ ዝትብሎ እሞ፣ ደሓና በቃ ብደንቢ ጌርና ሓቑፍና ወሲድና ሓቑፍና ነምፅኦ ኢና ይብልዋ። ሽዑ ጭራ ብደንቢ እየ ልኽእል እኒኹ፣ ግን ምድራፍ ይኽእል እኒኹ። ምድራፍ ይትኽእል? እዎ፣ ምድራፍ ይኽእል፣ ግን ጭራ ግን ብደንቢ እየ ልኽእል። ካብኡ ህፃን ቆልዓ እዚ ምንም ገብረልኩም ይኽእል እዩ፣ ሓደ ክታኸሰኩም እዩ ግዛዕ ንኣትሎ እሞ፣ ዳሕና በቃ ምንም ካብ ተደፊና ንሓድር ክጫወተና ኢሎም ይወስድኒ። ካብ ድሕሪኡ በሉ፣ ኣብዚኣ እኒ ህፃን ቆልዓ ኣምፂና ኢና፣ ብርሃነ ገብሩ ወይ ከዓ ወዲ ገብሩ ይበሃል። ዳርጋ መብዛሕትኦም ፈልጥዎ እዮም፣ ግን ህፃን ቆልዓ እዩ። ስለዚ ተወዲ እቲ ጭራ ዋጣ ካብ ጠለመና፣ እዚ ወጣት እዚ ኣምፂና ኢና ከጫውተና እዩ። ካብኡ ቅድሚ ምጭዋትና ኩልና ነዋፀሉ ሳንቲም ግዛዕ ይብሉ እሞ፣ እዚ ነገረኪ ዓዲ በለስ፣ ሓኔባ፣ ባሌዳ፣ ማይ ደጉዑ፣ ሸለዋ። ካብ ኣርባዕተ ድየን ሓሙሽተ ቁሸት ክንደይ ድዮም ወፂኦም ሽዑ? 5 ቅርሺ። ሓሙሽተ ተሓድሰው ድዩ ወይስ? ኣታ 5፣ 10፣ 15 ነገሩ 5 ቅርሺ። 10፣ 10 ማለት። ማ ሽዑ እያ እቲ ቅርሺ ጥዑይ ነይሩ፣ ብዙሕ ይርከብ እዩ። ካብ ድሕሪኡ በቃ 5 ቅርሺ፣ በቃ 10 ኣምስየን እዛ ጅባ እዚኣ መሊኣ በቃ ሓጨው ሓጨው ዝብላ እያ። ደው ኢልካ ማእኸል ኮንካ እዩ ዝጫወት ነይሩ። ካብዛ ጭራይ ባዕላ ትደርፍ፣ ባዕላ ትድርብ፣ ባዕላ ሓደ ሓደ ትብል እያ፣ ኣነ ይናገር እኒኹ። ካብኡ ሓደ መምህር ገብረህይወት ገብረዮሃንስ ሓደ ዓርከይ እኒኦ፣ ያው ካብቶም ለተባብዑኒ ሓደ እዩ። እሱ ኣብቲ ሽዑ ግዜ ሓንቲ ቅርሺ ክውስኸካ እሞ ሽዱሽተ ኮናልካ እሞ ድረፍ ኢሉኒ። ሕዚ እታ ሓንቲ ቅርሺ ውደለያ ምድራፉ ሓፊረ። ክደርፍ እኒአኒ ኢለ፣ ክደርፍ እየ ኢለ። ቀደም ብጣዕሚ ንኣሽተይ ነይረን ረድዮ፣ እዘን ቀደም ረድዮ ማለት እዩ። ካብኣ ልደርፋ፣ ዝሰማዕኩዋ ደርፊ ነይራ። ለለለለለይ፣ ለለየ ለለለለለይ፣ ለለየ ለለለለይ። ኣይትወዝዝኒ ተወዘዚ፣ ኣይትወዝዝኒ ተወዘዚ፣ ናተይ ሒዘ እየ ናትካ ሓዚ፣ ናተይ ሒዘ እየ ናትካ ሓዚ ኢለ ይደርፍ እሞ፣ ካብኡ ዓባይ ሰበይቲ ነይራ ኣብቲ፣ ዋ፣ ኣበይና ፍለጣቶ ኣደረት ምዝዋዝ ህፃን ቆልዓ ኢሎ፣ ሸሕ ኢሉ ስሒቑ ኩሉ ሰብ። ኩሉ ሰብ ስሒቑ። ኣበይ ፍለጣቶ ኣደረት ምዝዋዝ ህፃን ቆልዓ እዚኣ ኢለንስ፣ ካብኡ ኩሉ ሰብ ስሒቑ ዶ? ካልኣይ ተደረፍኩ ስሒቕኩምኒ ኢኹም ኢለ፣ እዛ ሽዱሽተ ቅርሺ ተቐቢለ፣ ሽዱሽተ ኮይና ኣለይ። ከተይደረፍኩ ሓዲረ ማለት እዩ። ስሒቕኩምኒ ኢኹም ይደርፍ ኢለ። ኦኬ። ከምዚ ተጓንፎ ኣጋጢማት ነይራ። ሓሪፍ። እስኻ ኸ፣ ማለት ክወስዱኻ ተለዉ ትደርፍ ኢኻ ኢሎምሲ፣ እንታይ ተሰሚዕካ? ፍርሒ ዶ ወይስ ቅርሺ ክኾኑ እዮም እሞ እዛ ቅርሺ ኢለ ክሰርሕ ዶ? ምንም ስሩ ቅርሺ ክኾኑ እዮም፣ ባዕሎም እዮም ነዋፀሉ ኢሎም፣ እንደ ቅርሺ ክኾኑ እየ ሓሰብኩ። ኣነ በቃ ከይደ ዋያ ንዓ ድረፍ ተሂለስ ይሕጎስ ኣለኹ እባ ክደርፍ። ምኽንያቱ መኣዝ እየ ለርኮም እቶም ዓበይቲ ደረፍቲ ኢለ እኮ እየ ተኣሽሙኝ ንውሽጢ ከይደ ተሓጒሰ እምበ ከይደ። ስለዚ ምንም ዋላ ድቃስ ለይመፀኒ እውን ለይቲ በቃ እናደረፍኩ ሓና ዋዕኹ ሓዲረ ብደንቢ። ደርፊ ኢልካ ኢኻ እምበይ ንዓ ቅርሺ ገለስ? ኣየ፣ ባዕሎም እዮም ሓስዮም ድሓር ኣዋፂኦም ለይ እምበይ ኣነ ቅርሺ ሓሰብኩ። እሺ፣ ሓሪፍ። ናይ መጀመርያ ደሞዝካ ብ6 ቅርሺስ እንታይ ጌርካዮ? ናይ መጀመርታ ሽዑ ድማ 3 ቅርሺ 50 ነይረን ደርሆ። ክንደይ ዓመት ምህረት? 94 ወይ 95። 3 ቅርሺ 50፣ 4 ቅርሺ ግዜ ነይረን። 94? ወይ 95 ኣካባቢ ነይሩ። የስታውስ። ወሲኸስ ወይ ክልተ ደርሆ ድየ ግዛዕ ገዚአን ይመስለኒ። ደርሆ። ክልተ ንኣሽቱ ጨቃውቲ ደርሆ ገዚአ እየ፣ ክልተ። ከመይ ፈሪና ካልእ ማለተይስ? እዎ፣ እናሸጥኩ ክዳን እየ ክደን ነይረ ሸው። ዓርስኻ ትኽእል ኢኻ ማለት፣ ካብ ወለድኻ ንእሽተኻ ነፃ ኾንካ ኢኻ ትብል ኢኻ። ትኽክል፣ እዎ። ሓሪፍ። ተጋዲልካ ኢኻ ዶ? እዎ፣ ተጋዲለ እየ። ብ2013 ያው 9 ግንቦት ወፅየ። ቅድሚ ምውፅአ ግን ያው ካብ የካቲት ከምቲ ኩሉ ህዝቢ ትግራይ ዝገብሮ ኣብ ውሽጢ ኮይነ ይሰርሕ ነይረ ማለት እዩ። ምውፃእ ያው እቲ ናይ ሸውዓተ ሕጉም ክካየድ ከሎ መጨረሻ እየ ወፅየ ምውፃእ። ያው ብዙ ጉያ ናሃለዉ ናትና ማለት እዩ። እቲ ናይ ሸውዓተ ሕጉም ተይተኻየደ ግን ኣብ ውሽጢ ኮይነ ግን ያው ይሰርሕ ነይረ። እና ካብ 2013 ጀሚረ ክሻዕ 2016 ያው ገለ ፀኒሐ። ብሕዳር 28 2016 ማለት እዩ። ኣብ ሰሜን እዝ እናተሓከምኩ ፀኒሐ፣ ያው ኣሰናቢቶም ሰይዶም፣ ብክብሪ ተሰናቢተ ማለት እዩ። ምግዳል ምስ ወፃእካ እንታይ ተጓንፎ ኣጋጢሙካ ነይሩ? እዎ፣ ተጓንፎ ለጋጠመኒ፣ ብ2013 ቅድሚ ላብ ሰራዊት ላብ በረኻ ቅድሚ ምውፀይ መልእኽቲ ልኢኾም ነይሮም። ኣጋጣሚ መሳርሒ ሙዚቃ ካብ መቐለ ምፅእ ኢለ፣ ጃክ፣ ስርፌዝ፣ ኣወጃ፣ ገለገለ ኩሎም እቶም መሳርሒ ሙዚቃ ነበሩ። ኣምፂኡሉኒ እሞ ኣጋጣሚ ኣምፅእኩሉኒ፣ ኣብ መንገዲ ክጥይቑኒ ምዃኖም ስለ ዝፈለጥኩ፣ እታ ገይረ ናብ ቀደም መርዓ ዝሰርሐለን ሰለስተ ክዳውንቲ ነይረናኒ። ካብዘን ሰለስተ ክዳውንቲ ሓንቲ ናይ ፋኖ ባንዴራ ክዳን እኒኣትኒ። ናይ ፋኖ ባንዴራ ዝተሸለመት፣ ብዙታት ዝተሸለመት ማለት እዩ። ካብኡ እንታይ ክገብር እኒአን ኢለ ምሕሳብ ጀሚረ። ኣብ መንገዲ ክሕዙኒ እዮም፣ እንታይ ክገብር እኒአን ኢለ ምሕሳብ ምስ ጀመርኩ፣ እዛ ናይ ፋኖ ባንዴራ ሓፂበ፣ ፃዕዳ ኣምሲለ፣ ማይ ኣምሲለያ ብፌስታል ሒዘያ መፅየ። ክመፅእ ከለኹ ኦልሬዲ ተፈቲሸ እየ መፅየ። እዞም ኬላታት፣ ትሽዓተ ኬላ ናብ ፒፒ ነይሩ፣ 10 ኬላ ኣብ ኣገ ናይ ኤርትራ ነይሩ ማለት እዩ። ክመፅእ ከለኹ ተፈቲሸ መፅየ። ክኸድ ከለኹ ኣብ ኣልዓሳ፣ ፈትሾምና ክንሓልፍ ከለና፣ ንሓልፍ እሞ ፈትሾምና ምስ ሓለፍና እታ ማኪና ድሕሪት እንድያ ትተርፍ። ካብኡ ይሄ ዕቃ የማን ነው እዛ ኢሎም፣ ዘውዝኛ ኣቕሓና መን እዩ ኢሎምስ ናየ ኢለ መፅየ። ይሄ ዕቃ ያንተ ነው ኢሎም፣ እወ ናየ እዩ ኢለ። እና ለጅ እንታይ ወሰድከው ነው? ኣይ አይደለሁም፣ ሰርግ አለን። ተንቤን የሚባል ቦታ ታውቃላችሁ? ተንቤን የሚባል ቦታ ትፈልጥዎ ዶ ኢለዮም። እወ ንፈልጦ። ሽዑ ፋሲካ ሓሊፉ እዩ እኒኦ። መርዓ እኒኦ፣ ስላም መርዓ ኢለ ከለኹ ኢለዮም። አንተ ውሸታም፣ አንተ ውሸታም፣ ፊትህን ያስታውቃል፣ ጅንታ ነህ ኢሎምኒ። ኣረ ይኹንኪ፣ እሱ ኣጋጣሚ ለ ሓቆም እዮም ጭጉርጉር ኢለ እየ ነበርኩ። ማለት ዝኾነ ከምቱ ተኣሽሙ ገይረ ከይመፅእ ጭጉርጉር ኢለ ነይረ። በቃ ምንም ደስ ይብሎም እዩ። ካብ ሓለቓና ክንፅውዕ እዮም፣ ሓለቖም ፀዊዖምዎ፣ ክንወስደካ ኢና፣ ሓቂ ተናገር ኢሎም። በቃ መርዓ እኛ ኢለ። ከተዝኒ መሳርሒ ሙዚቃ ላብ መርዓ እየ ወስደ ኣለኹ፣ ኣብ ተንቤን መርዓ ላብኡ እየ ከለኹ ኢሎሞ። ብጣዕሚ ምስ ኣቸገሩኒ፣ በቃ ዓቕሊ ገይረ ፀኒሐ፣ እታ ክዳን ወዲያው የውፃእኽዋ። ይኸው በቃ ላሳያችሁ ኢለ፣ እዛ ናይ ፋኖ ባንዴራ ክዳን እኒኣ ካብ ፌስታል ኣውፂኣ ዘርጊሐ ብለ ኣለኹ። እውነቱ ነው፣ በቃ ይሂድ፣ በቃ ዝፈኑ ይበላ ይጠጣ፣ ሂድ በቃ። እታ ክዳን ምስ ረኣኹ ማለት እዩ። ሂድ በቃ ይበላዕ ይሰተ፣ በቃ ተሳዕሳዕ ተጫወት ምናምን ምሰሉኒ። ንሳ ሒዘ ያው ላብ ዓብዪ ዓዲ ከይደ፣ ካብ ዓብዪ ዓዲ ብልኾነትኛ ቦታ ዳጓሓፍ ወይ ከዓ ኮንዶሚንየም ትበሃል፣ ላብ ተን ስፒከር ላብ 100 ኪሎ ጭረት ላብ መዳበርያ ፅዒንና፣ ብኣድጊ ፅዒንና ያው ታሕቲ ወሪድና ንጉያ ማለት እዩ። እሺ፣ ካብ ምግዳል ካብ ወፃእና ባህልናስ ኣብ ምንታይ ደረጃ ይርከብ? ባህልና ሕዚ ኣብ ፅቡቕ ደረጃ ይርከብ። ያው ከምቲ ትርእዮ ኣለኺ፣ ያው እዚ ባህላዊ ሓዘ ኣለኹ ክልጫወት፣ ኣነ ባህላዊ ተጫዋታይ እንድየ። እዚ ባህልና ኣብ ጽቡቕ ደረጃ እዩ ዘሎ። ኣብ ዝተወሰነ ሓደ ሓደ ለይ ባህልና፣ ካብ ባህልና ወፃኢ ንገብሩ ነገራት ክህሉ ይኽእሉ ዶኾኒ፣ ግን ብኣብዝሓ ብኣቨሬጅ ተሪእኻ ግን ባህልና ኣብ ጽቡቕ ደረጃ እዩ ዘሎ ሕዚ። ናብ ባዕልኻ ላይፍ ንኣቱ ኣለና። እዚ በዓል ሓዳር ድኻ? ወሊድካ ዶ ወይስ ፍቕረኛ እኒኣትካ ዶ? ከመይ እዩ? እወ፣ ኣነ ያው በዓል ሓዳር እየ፣ ኣቦ ሰለስተ ቆልዑ። ተወሊዱ ዝዓበኹ ኩሉ ያው ኣብ ሓውዜን እዩ፣ ሕዚ ዝነብረሉ ግን ኣብ ተንቤን ዓብዪ ዓዲ ይነብር ማለት እዩ። ኣድራሻይ ያው ተንቤን ዓብዪ ዓዲ። ምስ ፋሚልኻ ማለት ምስ በዓልቲ ገዛኻ? እወ፣ ምስ ስድራይ ያው ተንቤን ይነብር። ካብ ትግራይ ወፂኻ ኸስ ኣብ ምንታይ ቦታ ሰሪሕኻ ኢኻ ማለት? ካብ ትግራይ ወፃእ እኳ ሰሪሐ ይፈልጥ። ኣጋጣሚ ሕዚ ብጥቅምቲ ኣካባቢ ኣብ ገድሊ እናሃለኹ፣ ናብ ኣዲስ ኣበባ ንዓ ኣብ ክለብ ትሰርሕ ኢሎም ነይሮም። ገድሊ እዚ ተይተጠናቐቐ ወይ ከዓ ናይ ትግራይ ሃለዋት፣ ካብ ናይ ትግራይ ኩነታት ተይፈለጥኩ፣ ከሊለ ሓንቲ ግዜ ተፀዊዐ ነይረ፣ ኣይኸድኩ። ኣዲስ ኣበባ። ዝተረፈ ግን ያው ኣብ ትግራይ እየ ዝሰርሕ። መርዓታት ይኹን ወላ ሓደ ሓደ ቦታ ስራሕቲ ካብ ትግራይ ወፃእ ሰሪሐ ይፈልጥ። እሺ፣ ኣብ መርዓ እንታይ ተጓንፎ ኣጋጢሙካ ይፈልጥ? ኣብ ዝተፈላለዩ መርዓ ገለ ትፅዋዕ ኣለኻ? እወ። ካብ ተጓንፎታት። መርዓ ያው ብንእሽተይ ጀሚረ፣ ብ98 ዓመተ ምህረት ጀሚረ። 98 ዓመተ ምህረት ብ250 ቅርሺ ጀሚረ። እዚ ያው ካብ 18 ዓመት ዛዕ ይገብር ማለት እዩ። ኣብ ሙዚቃ? ኣብ መርዓ ካብ ዝጅምር ብዙሕ መርዓ እየ ሰሪሐ። ያው ብዙሕ ተጓንፎ የጋጢምኒ። ሓንቲ ካብተን ኩለን ተጓንፎ ግን ያው ኣብ ሓደ መርዓ ጭራ ይቆፅሩ እሞ፣ እዚ ጭራ ደስ የለና ገለ ይብሉ። እዚ ደስ የለና ምስ በሉ የፅንሕዎ። ምስ ኣፅንሕዎ ካልኣይ ጭራ ኣሎ ኣምፂኦም። ጭራ ኣለ በቃ እዚ የተመቸና ይብሉ። ብዙ ሞዝተ ጤቃ ኣካባቢ ዝበሃል ቦታ እዩ። እና እንታይ መርዓ ክንገብር ዳ ኢሎም እሞ ዓዲ ሑፃ ኣሎ ንእሽተይ ቆልዓስ እስኪ ልኡ ዶ ከዓ ክንፍትኖ ክነምፅኦ ኢሎም ሰባት ሰዲዶም ቀትሪ ኣምፂኦምኒ። ካብኡ ቀትሪ ንእሽተይ እየ እኒኹ ሽዑ ብ2099 ኣካባቢ ይመስለኒ ከይደ ኣጋጣሚ እዛ ሸሞንተ ባትሪ ትሰርሕ መግሮፌን እያ ነይራ ሽዑ። ካብኡ እቱ ምስ በልኩ ተፈተን ኢሎምኒ። ካብኡ ጎቦም ሰባት እንታይ ኢሎም፣ እንጀራ ዶ ውልዕዎ ቅድም ይፈተን ንቕድም እንታይ ኢሉ እንጀራ ዶ ልዕ ኢሎም። በቃ ብስሩ ባ ይፈተን ንቕድም ኢሎም። ካብኡ እቶም ክልተ ጭራሃት ኮፍ ኢሎም ኣብቲ ስዋ እዮም ሰትዩ ኣለዉ። ካብኡ ፈትንዎ ተባሂሉ ጭራ ዋዕያ ትንክፍ ትንክፍ ኣቢለ፣ በቃ እዚ ይሕሸና፣ እዚ ደሓና እዩ ዝመስል ኢሎም። ከፈለ እታ ጭራ ከቕምጣ ኢሎም፣ ኣብ ገዛ እንጀራ በልዕዎ ኢሎም፣ እንጀራ ክበልዕ፣ እቶም ክልተ ጭራሃት ገይሮም፣ እታ ኣሽሙ ሰይዶም፣ ቆልዑ ሰይዶም፣ ዝኾነ ቆልዑ፣ እዚኣ፣ እታ እዚኣ ቀዲዶም። እዚ በሊዐ ምፁ ምስ በልኮ እቲ ገዛስ፣ ካብ ንገለ ውቕዕ ከብልስ፣ ዝዝ ኢሉስ እንታይ ኮይኑ ኢለ። ተረኹስ እዚኣ ቁም ልቁም ተቃይዳ። ካብ ድሕሪኡ ብዙሕ ረበሻ ተፈጢሩ ምናምን፣ ማስቲሽ ነርና ኣጋጣሚ፣ ማስቲሽ ሓኪምና፣ ያው እቲ መርዓ ስራሕ ሓዲረ። ከምኡ ኣጋጢሙ ነይሩ። ተሰሚዕካ ማለት፣ እንትን ብሎሞ ኣይ፣ ግን ምስቲ ቆልዓ ያው ሞራል ተተንኪፉ፣ ምስቲ ህፃን ቆልዓ ምዃነይ፣ ምስቲ ንእሽተይ ምዃነይ፣ ከምዚኣ ገይሮም ቀይዶምለይ ገለ ኢለ ሽዑ ተሰሚዑ ነይሩ። ያው ደሓር ያው እናተረጋጋእኹ ከይደ፣ ኣጭወት ሓዲረዮም፣ 200 ቅርሺ ከይደ ነይረ ሽዑ፣ እተን 200 ተቐቢለ ብፅባሒቱ ንዓደይ ከይደ። ሰብ ምጉዳ ክንደይ ክንትኸዳ ሰብ ምጉዳ ናበይ ክንትኸዳ ከምዚኣ ይክን። እሺ፣ ካብ ባህላዊ ጭራ ወፃኢ ካሊእ መሳርሒ ሙዚቃ ትጫወት ዶ? ኣይ፣ ካሊእ ብዙሕ መሳርሒ ሙዚቃ እኳ ዝጫወት ይኾንኪ፣ ያው ንእሽተይ ክራር ይጫወት። ኦ፣ ክራር? ኦ፣ ክራር ይጫወት። ካብኡ ያው እዛ ባህላዊ ጭራ እየ ማለት እዩ። ካሊእ መሳርሒ ሙዚቃ እኳ ብዙሕ ዝኽእል ኣይኮንኩ። እሺ፣ ደስ በሃሊ። ሕዚ ንተሕልፎ መልእኽቲ ድዩ ካብ ንተመልከትና? ላብዚ ደረጃ እዚ ለብፅሕኒ ኣዕርኽተይ፣ ኣሕዋተይ ኩሎም ኣብ ውሽጥን ደገን ዘለዉ ተወለድቲ ትግራይ ክብረት ይሃበለይ። እሺ፣ ፕሮግራምና ኣብዚ ወዲእና እኒና። ሕዚ ድማ ናብ መጨረሽታ ወዲ ገብሩ ብሓንቲ ሙዚቃ ክስምዐና እዩ። ኣነ ን ያው ተጋዳሊት ሓጎስ ገረዝሄር ወይ ከዓ ባና ክልቴና ብሓባር ዘውፃእና ኢና። ንሳ ንእሽተይ ብኽፋል ከስምዐኩም። ከም ገዛኻ እምበር ከም ጎረበትካ ከመይ ኢልካ ይንበር ናተጃሃርካ። ከም ገዛኻ እምበር ከም ጎረበትካ ከመይ ኢልካ ይንበር ናተጃሃርካ ኢለ ይደርፍ ኣነ እሞ ቁሩብ ሃበኒ ሓቦ ይሓዝካ ከም መሓዙተይ ክቆንነልካ ኢላ ትቕበለኒ ተጋዳሊት ሓጎስ ማለት እዩ። ላብዚ ኣኽቢርኩም ዝፀዋዕኹምኒ ክብረት ይሃበለይ። እሺ፣ እዚ ኦራ ሾው እዩ። ሼር፣ ሳብስክራይብ፣ ላይክ ብምግባር ቤተሰብ።